ሰላም ክቡራት ሰማዕቲ፣ ሎሚ ሰኑይ ባሕቲ ሚያዝያ 2024 እዩ። ምክትታልኩም ብኽብሪ እናዓደምኩ ዕለታዊ ዜና ክቐድመልኩም እየ። ፈለማ ኣርእስታቱ። ጭፍራ መራኽብ ኲናት ሩስያ ናብ ቀይሕ ባሕሪ ዝኣተዋሉ ምኽንያት ኣካል ወፍሪ ነዊሕ ጉዕዞ ባሕሪ ምዃኑ ተገሊጹ። መንግስቲ ኢትዮጵያ ኣብ ክልል ኣምሓራ መራሕቲ ፖለቲካውያን ተቓወምቲ ዝርከብዎም 52 ሰባት ብሽበራ ከሲሱ። ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ናብ ሃገራት ዞባ ዑደት የካይድ ኣሎ። ዜና ብዝርዝር። ብፓሲፊክ ዝፍለጥ ጭፍራ መራኽብ ኲናት ሩስያ ኣብ ቀይሕ ባሕሪ ይዝንቢ ከም ዘሎ ተሓቢሩ። ሓንቲ ካብተን ጭፍራ ዝኾነት ዝተፈላለየ ኣጽዋር ጻዕነት ማርሻል ሻቦሽኒኮቭ ዝተሰምየት መርከብ ካብ 28 መጋቢት ኣትሒዛ መልህቃ ኣብ ወደብ ባጽዕ ኣውሪዳ ከም ዘላ መንግስታት ኤርትራን ሩስያን ኣረጋጊጾም። ብቀይሕ ባሕሪ ንዝመላለሳ ናይ ንግዲ መራኽብ ሃገራት ምዕራብ ዘጥቅዕ ዘሎ ሑቲ ንመራኽብ ሩስያን ቻይናን ዕላማ ከም ዘይገብረን እዩ ዝገልጽ። ሩስያ ጭፍራ መራኽባ ናብዚ ብጸጥታ ተኣፋፊ ኮይኑ ናብ ዘሎ ቀይሕ ባሕሪ ምልኣኻ እሞ ድማ ሓንቲ ካብተን መራኽብ ናብ ወደብ ባጽዕ ናይ ኤርትራ ምጽግዓ ብማዕከናት ዜና ሃገራት ምዕራብ ዝተፈላለየ ትንታነታት ይወሃቦ ኣሎ። እታ ሻርያግ ብዝተሰምየት ሚሳይላት ብዝጸዓነት መርከብ ተዓጂባ ናብ ኤርትራ ኣትያ ዘላ ፍሪጌት ዝዓይነታ ማርሻል ሻቦሽኒኮቭ ካብቲ ሩስያ ምስ ኤርትራ ዘለዋ ዝምድና ንምጉላሕ ዝሓልፍ ካልእ ዕላማ ከም ዘይብላ እዮም ተንተንቲ ዝጠቕሱ። ሩስያ ኣብ ፖርት ሱዳን ቀዋሚ ወተሃደራዊ መዓስከር ንምውናን ጻዕርታት ተካይድ እኳ እንተነበረት፣ ኣብታ ሃገር ምስ ምውዳቕ ስርዓት በሽር ድሕሪ ዝተፈጥረ ዘይርጉእ ኩነታትን ድሒሩ ድማ ዝሰዓበ ኲናት ክልተ ወተሃደራውያን ሓይልታትን ነቲ ውጥን ኣሰናኺልዎ። እታ ናይ ነዊሕ እዋን መተሃላለኽቲ ሃገራት ምዕራብ ዝኾነት ሩስያ፣ እንኮ ጠመታ ኣብዚ ክሊ ማይ ናብ ኤርትራ ምዃኑ ዝተፈላለዩ ወገናት ዝጠቕሱ እኳ እንተኾኑ፣ ብክልቲኦም መንግስታት ዝተኣንፈተ ነገር የለን። ሩስያ ሶቭየት ሕብረት ኣብ ዝነበረትሉ እዋን ካብ 1970ታት ክሳብ መወዳእታ ዝሑል ኲናትን ምብትታን ዘስዓበ ፈለማ 1990 ኣብ ቀይሕ ባሕሪ ሓያል ጽልዋ ከም ዝነበራ ኣይርሳዕን። መንግስቲ ኢትዮጵያ ኣብ ክልል ኣምሓራ ንዝነጥፉ መራሕቲ ተቓወምቲ ፖለቲካውያን ውድባት ዝርከብዎም 52 ሰባት ብሽበራ ከም ዝከሰሰ መርበባት ዜና እታ ሃገር ሓቢረን። እቲ ናብ ላዕለዋይ ቤት ፍርዲ ንሽበራ ክርኢ ዝቖመ መጋባእያ ቀሪቡ ዘሎ ክሲ ብሚኒስትሪ ፍትሒ ኢትዮጵያ ዝተመስረተ እዩ። ካብቶም ብሽበራ ተኸሲሶም ዘለዉ መራሕቲ ተቓወምቲ ፖለቲካውያን ውድባት ዘመነ ካሴ፣ እስክንድር ነጋ፣ ዶክተር ካሳ ተሻገር፣ ጫኔ ከበደን ኣባል ቤት ምኽሪ ክልል ኣምሓራ ዝነበረ ዮሃንስ ቦያለውን ይርከብዎም። መንግስቲ ኢትዮጵያ ነዞም ብሽበራ ከሲስዎም ዘሎ ሰባት ምስቲ ኣብ ክልል ኣምሓራ ዝቕጽል ዘሎ ግጭት ብምትሓዝ እዩ። ኣብ ክልል ኣምሓራ ፋኖን ካልኦት ዕጡቓት ናይቲ ክልልን ኣንጻር ሰራዊት መንግስቲ ኲናት ኣብ ምክያድ ይርከቡ። ካብቶም ብሽበራ ተኸሲሶም ዘለዉ ድማ ገሊኦም ምስቶም ዕጡቓት ዝተጸንበሩ እዮም። ኣብ ትሕቲ ናይ ህጹጽ እዋን ኣዋጅ ዝርከብ ክልል ኣምሓራ ዝበዝሐ ክፋሉ ጸጥትኡ ፈሪሱ መሰረታዊ ኣገልግሎታቱ ተሰናኺሉ ይርከብ። ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ዡ ቢንግ ናብ ሃገራት ዞባ ዑደት ኣብ ምክያድ ይርከብ። እቲ መልእኽቲ ፕረዚደንት ቻይና ዢ ጂንፒንግ ሒዙ ናብ ዞባ ቀርኒ ኣፍሪቃ ኣምሪሑ ዘሎ ፍሉይ ልኡኽ ዛጊት ናብ ሶማል፣ ጅቡትን ኢትዮጵያን በጺሑ ኣሎ። ንሱ ኣብዘን ሃገራት ኣብ ዘካየዶ ምብጻሕ ምስ መራሕተንን ላዕለዎት ሰበ ስልጣንተን ሃገራትን ብምርኻብ ቻይና ኣብቲ ዞባ ዘለዋ ኣተኩሮ ብምርግጋጽ ኣብ ምትሕግጋዝ ዘተኮረ ዝምድና ንምሕያል ኣብ ዝብል ዛዕባ ተመያይጡ። ኣብ ክሊ ማይ ቀይሕ ባሕሪ ዝርከብ ዞባ ቀርኒ ኣፍሪቃ ምስዚ ኣብዚ እዋን እዚ ተፈጢሩ ዘሎ ስግኣትን ጸጥታን ብዝተተሓሓዘ ቻይና ጭፍራ መራኽባ ንምውፋር ዘለዋ መደብ እውን ኣካል እቲ ዘተ ምንባሩ ተመልኪቱ። ናብ ቀይሕ ባሕሪ ሚሳይላትን ድሮናትን ዝውንጭፍ ዘሎ ሑቲ ንመራኽብ ቻይና ከም ዘየጥቅዕ ዝግለጽ እኳ እንተኾነ፣ ሃገራት ምዕራብ ነቲ ጸጥታዊ ኩነታት ብምምዝማዝ ጭፍራ መራኽበን ናብቲ ክሊ ማይ የዋፍራ ምስ ምህላወን፣ ቻይና እውን ሓይላ ንምርኣይ ተመሳሳሊ ተበግሶ ከም እትወስድ እዩ ዝጥቀስ። ቻይና ኣብ ጅቡቲ ኣስታት 500 ብዝሒ ወተሃደራት ዘለዎ መዓስከር ከም ዘለዋ ይፍለጥ። እታ ኣብ ኣፍሪቃ ናይ ዕደና፣ ህንጻን ጸዓትን ገዚፍ ወፍርታት ዘለዋ ቻይና፣ ኣብ ዞባ ቀርኒ ኣፍሪቃ ድሕሪ ዝተራእየ ቅልጡፍ ምቅይያራት፣ ካብ 2022 ኣትሒዛ ፍሉይ ልኡኽ ከም ዝመዘዘት ይዝከር። ክቡራት ሰማዕቲ፣ ዜና ተዛዚሙ ኣሎ።